ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሸውዓተ መራሕቲ ሃገራትን ውድባትን ነበር ናብ ኣብይ ኣሕመድ ዝሰደድዎ ደብዳበ፣ ግብጽን ሱዳንን ሓድሽ ስምምዕ ምኽታመን፣ ኣብ ኤርትራ ምህጋር ካቶሊካዊ ኣብያተ ክርስቲያን ይቕጽል ከም ዘሎን ዝቐረበ ናይ ተቓውሞ ደብዳበን፣ ምስ ጀፍ ቤዞስ ናብ ጠፈር ክኸይድ ዝተዓወተ ተጫራትን ካልእን ዘደስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሸውዓተ ናይ ቅድም መራሕቲ ሃገራትን መራሕቲ ዝተፈላለያ ዓበይቲ ውድባት ዓለምናን ዝነበሩ ንቀዳማይ ሚኒስትር ኣብይ ኣሕመድ ኣብ ትግራይ ዘሎ ኲናት፣ ከምኡ ድማ ብሰንኪ እቲ ኲናት ዘጋጥም ዘሎ በደላትን ጠጠው ከብል ህጹጽ ዝኾነ ውሳነ ክወስድ ዝጽውዕ ደብዳበ ሰዲዶም። እቶም ሸውዓተ መራሕቲ ፕሬዚደንት ቲሞር ሌስተ ዝነበረን ተዓዋቲ ናይ ዓመተ 1996 ኖበል ሽልማት ዝነበረ ጆስ ራሞስ ሆርታ፣ ናይ ቅድም ዋና ጸሓፊ ውድብ ሕቡራት ሃገራት ዝነበረ ባን ኪሙን፣ ናይ ቅድም ፕሬዚደንት ፊንላንድ ዝነበረ ታርጃ ሃሎነን፣ ናይ ቅድም ፍሉይ ልኡኽ ውድብ ሕቡራት ሃገራትን ሕብረት ዓረብን ኣብ ሶርያ ዝነበረ ላክዳር ብራሂሚ፣ ናይ ቅድም ኣባ ቤተ ክርስቲያን ኦስሎን ምክትል ኣቦ ወንበር ኮሚተ ሽልማት ኖበልን ዝነበረ ዶክተር ጉናር ስታልሰት፣ ናይ ቅድም ፕሬዚደንት ስሎቬንያ ዝነበረ ዳኒሎ ቱርክ፣ ናይ ቅድም ፍሉይ ልኡኽ ውድብ ሕቡራት ሃገራት ኣብ ጉዳያት ጽንተት ዓሌት ዝነበረ ኣዳማ ዲየንግን ኮይኖም፣ ናብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሓደ ሓበራዊ ዝኾነ ኣብ ትግራይ ዘሎ ኲናት ዘቋርጽ ስጉምቲ ክወስድ ዝጽውዕ ደብዳበ ሰዲዶም ኣለዉ። ኣብቲ ደብዳበ ከኣ እዞም ናይ ቀደም መራሕቲ ቃል ብቓሉ ኣብ ልዕሊ ሲቪላዊ ህዝቢ ትግራይ ከቢድ ጥሕሰት ሰብኣዊ መሰል እዩ ተፈጺሙ። እዚ ከኣ ቅትለት፣ ጾታዊ ዓመጽ፣ ምዝማትን ምዕናውን ንብረት፣ ብኣልማማ ምርሻን፣ ብብዝሒ ኣብ ትሕቲ ቀይዲ ምእታው፣ ግዴታዊ ምዝንባል፣ ናይ ጽልኢ ቃላት ከምኡ ድማ ዓሌታዊ ኣድልዎን ዘጠቓለለ እዩ። ብሰንኪ ናይዚ ከኣ በሽሓት ዝቑጸሩ ቆልዑ ዝርከብዎም ትግራዎት መረበቶም ገዲፎም ኣብ ሱዳን ዕቑባ ክሓቱ ተገዲዶም ኣለዉ። ብሰንኪ ናይቲ ውግእ ከኣ ከም መግለጺ ናይ ውድብ ሕቡራት ሃገራት 4.5 ሚልዮን ህዝቢ ተጸባዪ ህጹጽ ሓገዝ ኮይኑ ኣሎ ድሕሪ ምባል፣ እቶም ሸውዓተ መራሕቲ ቀዳማይ ሚኒስትር ኣብይ ኣሕመድ ክገብረን ኣለወን ዝበልዎ ሸውዓተ ነጥብታት እዮም ኣቐሚጦምሉ ዘለዉ። ንሰን ከኣ ቅልጡፍ ስጉምቲ ብምውሳድ ኣብ ትግራይ ዘሎ ኲናት ጠጠው ከብል፣ ዘይሻራዊ ወገናት ጸዊዑ ምርመራ ከካይድ፣ ኣብያተ ቤት ፍርዲ ብምትካል ብወገን ኤርትራ ዝበደሉ ናብ ሕጊ ከቕርብ፣ ምስ ዓለማውያን ዞባውያን ወገናት ምትሕብባር ክገብር፣ ጻውዒት ምቁራጽ ተኹሲ ክገብርን ሰራዊት ኤርትራ ብዝተረጋገጸ ኣገባብ ከውጽእን ሰብኣዊ ሓገዛት ናብቲ ዞባ ክባጻሕ ምሕጋዝን ዓሌት ብዘየገድስ ሲቪላውያን ትግራዎት ክሕሉን ጽሒፎም እዮም። እዞም መራሕትን ከምኡ ድማ ናይ ኖበል ሽልማት ዝተዓወተ ዘለዎም ሸውዓተ ላዕለዎት ሰበ ስልጣን ነበር ናብ ኣብይ ኣሕመድ ደብዳበ ጽሒፎም ዘለዉ። ግብጽን ሱዳንን ብጉዳይ ምምላእ ግድብ ሕዳሰ ክሳብ ሕጂ ምስ ኢትዮጵያ ዘይተሰማምዓ ዘለዋ ኮይነን፣ ሕጂ ድማ ሱዳን ምስ ግብጺ ስምምዕ ብምግባር ኣብ ጸጥታዊ ጉዳያት ግብጺ ኣብ ጎኒ ሱዳን ጠጠው ክትብል ፈሪመን ኣለዋ። እዚ ዝኾነሉ ዘሎ ከኣ ሚኒስተር ወጻኢ ጉዳያት ግብጺ ዝኾነ ሳምሕ ሹክሪ ናብ ሱዳን ድሕሪ ምብጽሑ ኮይኑ፣ እቲ ሚኒስተር ጉዳያት ወጻኢ ሃገሩ ግብጺ ምስ ሱዳን ብምዃን ብሓባር ነቲ ኢትዮጵያ ኣብ ጉዳያት ግድብ ሕዳሰ ትኽተሎ ዘላ ኣካይዳ ክቃወማን ከምኡ ድማ ብናይ ሓባር ስራሕ ክገትኣን ተሰማሚዖም ከም ዘለዉ እዩ ገሊጹ። እቲ ናይ ወጻኢ ጉዳያት ሚኒስተር ናብ ማዕከናት ዜና ግብጺ ቀሪቡ ኣብ ዝሃቦ መግለጺ፣ ሃገሩ ግብጺ ምስ ሱዳን ኮይና ብፖለቲካውን ዘየማትእን ኣገባብ ነታ ንሱዳንን ግብጽን ክሃሲ ዝኽእል ካልኣይ ምምላእ ግድብ ሕዳሰ ክቕጽሎ እያ ትብል ዘላ ኢትዮጵያ ክገጥሙ ከም ዝኾኑ እዩ ተዛሪቡ። ብጀካዚ ሳምሕ ሹክሪ ኢትዮጵያ ካብቲ ትኸዶ ዘላ ኣካይዳ ተመሊሳ ናብ ናይ ዘተ ጣውላ መጺኣ ክትዘራረብ ድልየቱ ከም ዝኾነ፣ ንግብጽን ሱዳንን ዝጎድእ ንጥፈታት ከኣ ኣንጻሩ ውሳነታት ክወስዱ ከም ዝኾኑ፣ ማሕበረሰብ ዓለም ከኣ ኣንጻር ናይ ኢትዮጵያ ኣካይዳ ጠጠው ክብል ድሕሪ ምጽዋዕ፣ ምስ ሱዳን ገይሮሞ ዘለዉ ስምምዕ ንሃገራዊ ድሕነቶም ዘውሕስ ስምምዕ ከም ዝኾነ እዩ ተዛሪቡ። ሰብ መዚ ኤርትራ ከም መቐጸልታ ናይቲ ኣብ 2018 ንብረትን ትካላትን ካቶሊካዊት ቤተ ክርስቲያን ዝወሰድዎ ናይ ምህጋርን ምዕጻውን ስጉምቲ ሕጂ እውን ይቕጽልዎ ከም ዘለዉ ቤት ጽሕፈት ካቶሊካዊት ቤተ ክርስቲያን ኤርትራ ናብ ሚኒስተር ሚኒስትሪ ትምህርቲ ሰመረ ርእሶም ኣብ ዝጸሓፎ ናይ ጥርዓን ደብዳበ ኣረጋጊጹ። እቲ ናብቲ ሚኒስተር ዝተጻሕፈ ናይ እምቢታ ደብዳበ፣ ካቶሊካዊት ቤተ ክርስቲያን ቅድሚ 2000 ዓመት ብኢየሱስ ክርስቶስ ካብ እትትከል ኣትሒዛ ንደቂ ሰባት ንምግልጋል ከም እትሰርሕ፣ ኣብ ኤርትራ ከኣ ኣብ ግዜ ጸበባ ኮነ ራህዋ ካብ ህዝቢ ከይተፈለየት መንፈሳውን ስጋውን ኣገልግሎት ብምቕራብ ንህዝቢ ብዘይ ሌላን ጉሌላን ቋንቋን ዓሌትን ሃይማኖትን እምነትን ከም እተገልግል ብምዝኽኻር፣ መንግስቲ ኤርትራ እናሓደረ ንብረታን ትካላታን ክወርስ ግቡእን ፍትሓውን ከም ዘይኮነ ይጠቅስ። ሕጂ እውን ብኤጳርቃና ሰገነይቲ ኣስመራን ከረንን ዝመሓደራ ኣብ ዓሰብ፣ ዓዲ ፍኝዕ፣ ዓላ ላዕላይ፣ ማይ ሓራሳት፣ ተከላቢ፣ ጊንዳዕ፣ እምባትካላን ኣፍዓበትን ዝርከባ ኣርባዕተ መውዓሊ ህጻናት፣ ኣርባዕተ መባእታን ሓንቲ ማእከላይ ደረጃን ብድምር ትሽዓተ ኣብያተ ትምህርቲ ከም ዝዓጸወ እቲ ደብዳበ የመልክት። እቲ ደብዳበ ወሲኹ እውን ኣብ ኤጳርቃና ባረንቱ ሓንቲ፣ ኣብ ኤጳርቃና ከረን 16፣ ኣብ ርእሰ ኤጳርቃና ኣስመራ ከኣ ክልተ መባእታ ኣብያተ ትምህርቲ ክውሰዳ ምዃነን ብወግዒ ከም ዘተሓበረ እዩ ዘረድእ። እቲ ንመሰል ካቶሊካዊት ቤተ ክርስቲያን ዘየኽብር ፍትሒ ዝጎደሎ ስጉምቲ ዝብል ተቃውሞ ዝገልጽ ናይ ጥርዓን ደብዳበን ብምቕጻል፣ እቲ ውሳነ ከም ሃይማኖትን ከም ዜጋታትን ንመላእ ህዝቢ ኩሉ መዳያዊ ኣገልግሎት ከይንህብ ስለ ዝኽልክል፣ ስድራ ቤታት ደቀን ናብ ዝመረጸአን ኣብያተ ትምህርቲ ንኸይሰዳ ዕድል ስለ ዝነፍግ፣ ምስ ላዕለዎት ሓለፍቲ ካቶሊካዊት ቤተ ክርስቲያን ዘተን ልዝብን ዘይተኸተለ ብሓይልን ጎነጽን ዝተገብረ ብምዃኑ፣ ነቲ ተግባር ከም ዝቃወምዎን ዳግመ ግምት ክግበረሉን የዘኻኽሩ። ሰብ መዚ ኤርትራ ግን ኣዋጅ ቁጽሪ 73/1995 መሰረት ብምግባር እዮም ንወርስን ንህግርን ኣለና ዝብሉ ኮይኖም፣ ኣብ ዓመተ 2019 ናብ ዝወጸ መግለጺ ከኣ፣ ኤርትራ ሃይማኖትን መንግስትን ዝፈላለየሉ ኢላ ሃገር ስለ ዝኾነት፣ ሓለፋ ዝወሃቦ ሃይማኖት ኮነ ምእመና የለን ክብል ገሊጹ ነይሩ። መንግስቲ ኤርትራ ንትካላት ትምህርቲ ጥራሕ ዘይኮነ፣ ብካቶሊካዊት ቤተ ክርስቲያን ዝተሃንጻን ንህዝቢ ብማዕረ ዝነኣድ ኣገልግሎት ዝህባ ዝነበራ ትካላት ጥዕና እታ ቤተ ክርስቲያን ብምዕጻውን ብምህጋርን፣ ህዝቢ ንዝረኽቦ ዝነበረ ኣገልግሎት ምድራት ፍትሓዊ ከም ዘይኮነ እቲ ደብዳበ የረድእ። ሓደ ሓደ ሰብ መዚ ግና ኣብያተ ሕክምና ኮነ ኣብያተ ትምህርቲ ናይ ህዝቢ እምበር ናይ ቤተ ክርስቲያን ንብረት ከም ዘይኮነ ኣምሲሉ ዝገልጽ፣ ንህዝቢ ከደናግርን ከጋግን ዝኽእል ሓቂ ዘይብሉ ዘረባ እውን ክእረም ከም ዘለዎ ይሓትት ክብል እዩ ኣብቲ ደብዳበ ተጻሒፉ ዘሎ። ነተን ዝነበራ ክነማዕብል ካልኦት ክንውስኽ እንዳበልና መንግስቲ ከምዚ ዝኣመሰለ ስጉምቲ ምውሳዱ ኣብ ታሪኽ ኤርትራ ብኣሉታ ዝዝከር ከም ዝኸውን ኣየጠራጥርን እዩ ክብል እውን እታ ቤተ ክርስቲያን ዝተሰምዓ ዓሚቕ ጓሂ ብምግላጽ፣ ሕጂ እውን እቲ እንኮ መንገዲ ከምቲ ወትሩ መንገዲ ልዝብን ሰላምን ምርድዳእን ምክብባርን እዩ ብምባል ኣብቲ ደብዳበ እታ ካቶሊካዊት ቤተ ክርስቲያን ብጥብቂ ኣዘኻኺራ ኣላ። ምስ መስራቲ ኩባንያ ኣማዞን ጄፍ ቤዞስ ሓቢርካ ኣብ ህዋ ንምብራር ወጺኡ ዝነበረ ጨረታ ሓደ ውልቀ ሰብ ብ28 ሚልዮን ዶላር ተዓዊትሉ። ብቢልዮነር ጄፍ ቤዞስ ዝውነን ትካል ብሉ ኦሪጅን ትማሊ ቀዳም ኣብ ዘካየዶ ጨረታ ምስ ጄፍ ቤዞስ ኮይኑ ኣብ ህዋ ዘንሳፍፍ ሰብ መን ምዃኑ ተፈሊጡ ኣሎ። መንነት ናይቲ ጨረታ ዝሰዓረ ሰብ ዛጊት ዕላዊ እኳ እንተዘይኮነ፣ ኣብ ዝቕጽሉ ሰሙናት ግና ብወግዒ ክፍለጥ ከም ዝኾነ ተሓቢሩ። ኣብቲ ጨረታ ዜጋታት 140 ሃገራት ከም ዝተሳተፉ ዝተገልጸ ኮይኑ፣ ኣብቲ ኣብ ዝመጽእ መፋርቕ ሓምለ ከም ዝካየድ ዝተዘርበሉ ናይ ህዋ በረራ ከኣ ሓዊ ጄፍ ቤዞስን ሽሙ ዘይተገለጸ ናይ ህዋ ዑደተኛን ክሳተፉ ምዃኖም ተገሊጹ። ወናኒ ኣማዞንን ትካል ብሉ ኦሪጅንን ዝኾነ ጄፍ ቤዞስ ብዛዕባ እቲ ናይ ህዋ ጉዕዞ ኣመልኪቱ ኣብ ናይ ውልቁ ናይ ኢንስታግራም ሕሳብ ኣብ ዘንበሮ ጽሑፍ፣ ኣብ መፋርቕ ሓምለ ምስ ሓወይን ናይ ልቢ መሓዛይን ማርክ ፍስሃን ደስታን ዝመልኦ ናይ ህዋ ጉዕዞ ክንገብር ኢና ክብል እንከሎ፣ ሓዉ ንጄፍ ቤዞስ ዝኾነ ማርክ ድማ እቲ ናይ ህዋ በረራ ፍሉይ ዕድል ክብል እዩ ገሊጽዎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።